عزوز سلام تنبتحكم زخبركم تعزبتي كما تمسيون لومي 4 طريق سدالة وستينا ومسناد وحدنا لكم قريبنا لنا نمكت لكم بخبر زقدم إرمياس قبرلو عليه بقدام النت استاتو لومي أب زوباتات مؤكلنا عن سوان بس قبر مرمراتات 43 زيقاتات بكورونا ملكافن ترقاقيتو سبورتاوي فيستيفال إيرتران نبرتي كارتوم سودان تخفيتو أب نوزبا شامبوكو كاب إنساتات نابسب زم حلالف حمامات نمكلخال وفر كتابة تخايدو أب أمريكا بكورونا فيروس نايزموتو سبات قطري نابل علي 300 شح كبيلو منقس جرمن كوفيد 19 نمكتا تتكبيرو زلو مقداتات نمنواح وطن كم زلو تحبيرو أب ريبوبليك ماكل أفريقيا متقعتا تقوانتي حيلتات كم زايدة تقلتو أب زرزراتو حبريتا كاب مينستر طعنا أب زوباتات مأكلن عن سبان أب زركب موشبي مأكلاتن كفلتها تملالستي حموماتن لومي 4 تقرب بالسجبرة ناي لابراتوري مرمراتات 43 زيجاتات بكورونا فيروس ملكافهم ترقاقيتو كاب زيوم 40 كلتان أب زوا مأكل 19 كاب موشبي مأكلات 23 دما كاب كفلتات تملالستي حمومات حانت دما كاب كفلتات تملالستي حمومات زوبا عن سبايم إذا خمسين كله الفيروس تراقبهم أبو سبيتالات زوا مأكل تعاقبهم زدلي كن كجبر اللهم زصنحوا 10 شمونت زيجاتات حاويهم ننا بيتهم تفانيهم اللو بز مسرت تقلال الله قطر بكورونا فيروس تلخفوا زيجاتات كسب لومي شحن 363 بتحلو شديش 294 كابزيهم حاويهم زفتفانو 3 بمستفليو شديش 266 دمه جنا أب هوسبيتالات تعاقبهم زركبيهم مينستر تعنا 4 تطري كل تشحن 21 سبورتا ودرات معرتي أب أكلاون سنا أمرون هنسات من سياز زلوا قده أب مدنفع حزبوا دبلوماسون لعل ترى كم زلوا يزقلت نزد درب علماء زتو الدبة سبورتاوي فيستيفال إيرتران نبرتي كارتوم سودان بسفيح سوتا في من سياتي كايدالو كابتبوتا نزبت حنا حبريته دانيال قبرو كأربيو بمتحببار إمباسي إيرترا بسودان محبركم إيرتران نبرتي كارتومن كبابي أنستو الدبة سبورتاوي فيستيفال بثلاثة حساس بلوع المعركة تخفيتو أبزي بود درنوانج أفنك الجميروك سابوانج أناتنا زغصل سبورتاو فيستيفال بإيرتران من سياز زقوما 10 تخلتا غانتاتات يساتفا كمزلوا كابتبوتاز بس حنا حبري تافليتو أبتي مخفتي سنسرعات فتصام قدات إمباسي إيرترا بسودان أتو إبراهيم إدريس أبزوس معقال نودبتنا كايت النايتين حموشت أوارح زغصل وددر دحري ممزغان سبورت كمتي أب مهناز أكالاتن مترناف من سياتن أم بدنفع حزباو ديبلوماسيون لعل ترا كم زلو بمتقاس إمباسي زدل دقف كقبر زلو دلون نتانسيرو وكيل منستري من سياتن سبورتن سودان السيد أيمن سيد سليم بوغنو سبورتا وددرات معرتي أب أكالاون سنا أمراون هنسات من سيات زلو قده أم حيال زمدناتا تهزابن هاقراتن زلوا أبركتون بقليل كم زيت متقاس دقف منسترو الرقاقيزو أبتيس نسرعات أبو أمبر هاقراو كوميتي أولمبيك سودان أبو أمبر مياو ددرات مبرأن قرنن أفريقيا كومون حلفت محبر محزنة إيرتران سودانن كالوت عدماتن ترخيبهم نيروم أبزو ددر غانتاتات كيح بحري النصر لاسالة اتحاد الدوليس فنقل دهلاك مايات كوموم شاليكي ستي تسفان نعفان ستسمي غانتاتات يساتفالوا أب نوزبا شامبكو كابن ساتات نابسب زم حلالف حمامات بحفشة حمام فروماي مقول عن حمام عبود كلبن دما بفلاي نمكلا خال زعل لما وفر كتابة تريد تخيدو بزيه بمنستر حرشان يسرح مشاركتون زيت سلاسل وفري لعلي 10 شمون تشح كبتي لعلي 30 كل تنشحن شدوش تميتنت إلى بقع كمون 3 أغلبات كم تخطبوا وكيل إيرنا حبيرو اتوفر كتابة بعينتون أي فلما مخانوز تغسه أبج أنفر منستر تعنا زوباقاش وركا حلافي مدهانيت إنساتات آتو منقسط أب عواقبر مشاركتي أكلات نزر أيوة موهادن متسحبارن حرستوت موجسو حمام مقلع كابتريت نابسب زم حلالف حدقني حمام مخانوز تغساتو منقساب حرستوت عنو من تعنا سدرابيتو من نمحلاو زي فلحت أبان زي بسلا سجان كوجدو كمون أب كبابيم نابزر كبات كلات إننا تملالسو تعنا تريتهم كوحسو الزخاخيرو وننت تريت أب زهبو ريتو وطيت نايت بمنستر حرشا زكار زلو كتابتن مويا مخرن بقبر يري وكم زلو بمحبر نمعواتو بالعول نقحات كم زساتفو الرقاقيتهم
ኣብ ንዞባ ቆርደት ንሰለስተ ኣዋርሕ ብሞያ ስልጠኑ 15 ደቂ ኣንስትዮ ዝርከብኦም 54 መንስያት ብ31 ታሕሳስ 2020 ተመሪቖም ኣብቲ ስነ ስርዓት ዕላማ ናይቲ ስልጠና ሞያዊ ዓቕምታት መንስያት ብምምዕባል ኣበርክቶም ኣብ መደባት ልምዓት ንምዕዛዝ ምዃኑ ተገሊጹ ኣብቲ ንዞባ ኣቐዲሞም መባእታዊ ስልጠናታት ኮምፒውተር ቀዳማይ ረድኤት ምትካል ዲሽን ካልእን ሰልጠኑ መንስያት ዕድላት ስራሕ ረኺቦም ይነጥፉ ከም ዘለዉ ወኪል ኤረና ሓቢሩ ኣማሕዳሪ ንዞባ ቆርደት ኣቶ ኢሳቅ ጥዑም ኣብ ዘስምዖ ቃል እቲ ስልጠና ኣካል ዕላማታትን ራእይን ማሕበር ምዃኑ ምጥቃስ ምምሕዳር ንዞባ ካልኦት ናይ ምስራሕ መሻርክትን ኣብ ጎኒ ማሕበር ብምዃን ኣበርክቶም ክዕዝዙ ከም ዝግባእ ኣፍሊጡ ዝኸበርኩም ተዓዘብቲ ዝስዕብ ኣህጉራዊ ዜና እዩ ኣብ ኣሜሪካ ብኮሮና ቫይረስ ናይ ዝሞቱ ሰባት ቁጽሪ ናብ ልዕሊ 360,000 ክብ ዝበለ ጸብጻባት ጥዕና ናይቲ ሃገር ሓቢሮም ብመሰረቶም ጸብጻባት ኣብ ኣሜሪካ ኣብ ዝሓለፈ 24 ሰዓታት 1400 ሰባት በቲ ቫይረስ ተለኺፎም ከም ዝሞቱ ተፈሊጡ እዚ ከምዚ ኢሉ እንከሎ ጠቕላላ መጠን መልከፍቲ ኮሮና ቫይረስ ኣብቲ ሃገር ናብ ልዕሊ 21 ሚልዮን ክብ ከም ዝበለ ጸብጻባት ሓቢሮም ኣብ ቅንያት ሓድሽ ዓመት ልደትን ህዝባዊ ምትእኻብን ካብን ናብን ምብጻሕን ይውስኽ በምህላው መጠን መልከፍትን ሞትን ክዘይድ ከም ዝኽእል ኪላታት ጥዕና ኣሜሪካ ኣሚቶም ኣለዉ ኣብ ዝሓለፈ معلتات أبزا حدث عمت بفلاي أب كفلات هاجر سمين كارولاينا أريزونا زل على ملكفتي كورونا فيروس كم تمز جبيز قلت أمريكا بمت أن ملكفتي موتن كورونا فيروس بدرجة علم أب كأدنى ما درجة تسرع على كاب زينات اللبدا كوفيد 19 كيوز أنا መንግስቲ ጀርመን ብልዑል ናህሪ ዛይዱን ዘሎ ለበዳ ንምቁጻር ክሳብ 10 ጥሪ ኣጽኒዕዎ ዘሎ እገዳታት ከናውሖ ውጥን ከም ዘሎ ተሓቢሩ መራሒት መንግስቲ ጀርመን አንገላ መርከል ጽባሕ 5 ጥሪ ምስ ማሕደርቲ ዞባታት ኣብ ተካይዶ ርክብ እቲ እገዳታት ከናውሖ ዘኽእል እማመ ከተቐርብ ምዃና ዝተቐሳ ማዕከና ዜና ናይቲ ሃገር ሕቶ ተቐባልነት ክረክብ ዘለዎ ተኽእሎ ልዑል ምዃኖም ዝሕብሩ ዘለው ኣብ ጀርመን ኣብ ዝሓለፈ 7 መዓልታት ዝነበረ መጠን ለበዳ ኮቪድ 19 140 ካብ 100,000 ሰባት ምዃኑ ዝተቐሱ ጸብጻባት ጥዕና እዚ ድማ ካብቲ ነት መልከፍቲ ኣብ 50 ካብ ነፍሲ ወከፍ 100,000 ንምውራዱ ዝወፀ ውጥን መንግስቲ ብዕጽፍታት ዝዛይድ እዩ ዝጸንዕ እገዳታት ዝውስኑ ኣማሕደርቲ እቲ ተወሲኑ ዝቐንዕ ቅጥዕታት ንተወሳኺ 2 ወይ 3 ሳምንት ክቕጽል ኣብ ዝብል ነጥቢ ዝራረቡ ከም ዘለው እዩ ዝቃላሕ ዘሎ ኣብ ጀርመን ጠቕላላ ቁጽሪ መልከፍቲ ኣስታት 1.8 ሚልዮን ናይ ዝሞቱ ድማ ልዕሊ 35,000 በፂሑሎ እዚ ከምዚ ኢሉ እንከሎ መንግስቲ ስዑድ ዓረብ ንለበዳ ናይቲ ንፈለማ እዋን ኣብ ብሪጣንያን ከም ዝሰራየ ዝግለጽ ሓድሽ ጅር ኮቪድ 19 ንምቁጻር ወሲድዎ ዝጸንሐ ዶባት ናይ ምዕጻው ስጉምቲ ካብ ሎሚ 4 ጥሪ ኣልዕልዎ ኣሎ እንተኾነ ግን ካብተን እዚ ሓድሽ ጅር ዝተቐልቀለለን ብሪጣንያን ደቡብ ኣፍሪካን ከምውን መልከፍቱ ዝተመዝገበለን ሃገራት ተበጊሶም ናብ ሱዑድያ ከኣቱ ዝደልዩ በጻሕቲ ቅድሚ ናብ ሱዑድያ ምእታዎም ኣብ ካልእ ሳልሰይቲ ሃገር ንኽልተ ሳምንቲ ክጸንሑን ካብ ኮሮና ቫይረስ ነፃ ምዃኖም መራገጽ ሰነድ ክሕዙን ክግደዱ ምዃኖም መንግስቲ ሱዑድያ ሓቢሩ ኣሎ ኣብ ሱዑድያ ጠቕላላ ቁጽሪ ዝተለኽፉ ልዕሊ 363,000 ክበጽሕ እንከሎ 6,300 ድማ ሞይቶም ኣለዉ ዕጡቓት ወገናት ሪፑብሊክ ማእከላይ ኣፍሪቃ ኣብ ልዕሊ ዕላማታት መንግስቲ ዘካይድዎ መጥቃዕታትን ስርሕታትን ኣብዚ ሓድሽ ዓመት ከም ዘሐይልዎ ተገሊጹ እዚ ዝሕበር ዘሎ እቶም ዕጡቓት ትማሊ 3 ጥሪ ብዘካይድዎ ሰፊሕ ስርሒት ምስ ዴሞክራሲያዊት ሪፑብሊክ ኮንጎ ኣብ ዘዳዊ ከባቢታት ንእትርከብ ስትራቴጂያዊት ከተማ ባንጋሶ ድሕሪ ምቁጻሮም እዩ እቲ ስርሒት መቐጸልታ ናይቲ ሓፈሻዊ ምርጫ ናይቲ ሃገር ንምትዕንቓፍ ክካየድ ጸንሐ መጥቃዕታት ምዃኑ እቶም ዕጡቓት ኣፍሊጦም ኣለዉ ኣብቲ ሃገር ዝተኻየደን ገና ውፅኢቱ ዘይተሓበረን ምርጫ ብሰንኪ ተፈጢሩ ዘሎ ዘይርጉእ ኩነታት ክድገም ከም ዝኽእል እዩ ዝግመት ዘሎ ዕጡቓት ወገናት ኣብዚ እዋን እዚ ንልዕሊ 2 ሲሶ ካብ መሬት ሪፑብሊክ ማእከል ኣፍሪካ ተቆጻጺሮም ከም ዘለው እዩ ዝሕበር ኣብቲ ሃገር ኣብ 2013 ብዝተወልዐ ዓሌታውን ሃይማኖታውን መልክዕ ዝሓዘ ግጭት ህይወት 10 ሰባት ከም ዝጠፍአ ሚልዮናት ድማ ከም ተመዛበሉ ጸብጻባት ይጠቕሱ ነቲ ግጭት ንምህዳእ ዝተኻየደ ዞባውን ኣህጉራውን ፈተነታት ዝጥቀስ ውፅኢት ከም ዘይተረኽቦ እቶም ጸብጻባት ብተወሳኺ ይሕብሩ ነፈርቲ ብእትስከም መርከብ ኩናት ዝምራሕ ናብ ወሽመጥ ዓረብ ተዋፊሩ ዘሎ ቃፍላይ መራኸብ ኩናት ኣሜሪካ ንዘይተወሰነ እዋን ኣብቲ ወሽመጥ ክጸንሕ ምዃኑ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ብሰለስተ ጥሪ ኣፍሊጡ እዚ ኣብ ወሽመጥ ዓረብ ን10 ኣዋርሕ ተዋፊሩ ጸንሐ ወታደራዊ ሓይሊ ኣሜሪካ ኣብ ምዝዛም ዝሓለፈ ወርሒ ታሕሳስ ናብ ሃገሩ ክምለስ ትእዛዝ ተዋሂብዎ እኳ እንተነበረ መንግስቲ ኢራን ኣብ ልዕሊ ፕሬዚደንት ዶናልድ ትራምፕን ካልኦት ላዕለዎት ሰመዝ ኣሜሪካን ድሕሪ ዘቕረቦ ምፍራሕ ፔንታጎን ነቲ ስጉምቲ ክወስድ ከም እተገደደ እዩ ዝግለጽ ዘሎ
ቤት ጽሕፈት ምክልኻል ኣሜሪካ ምስ ኢራን ተፈጢሩ ዘሎ ምትፍናን ንምፍዃስን ምትእማን ንምፍጣርን ነቲ ወታደራዊ ሓይሊ ካብትን ምስ ኢራን ዘዳው ወሽመጥ ከኣልዮ ወሲኑ መንባር እዩ ዝሕበር ኣብ ዓመታዊ ዝኽሪ ናይቲ ኣሜሪካ ኣብ ከተማ ባግዳድ ብዘካየደቶ መጥቃዕቲ ሰብ ኣልቦ ነፋሪ ዝተቐንጸለ መራሒ ሓለዋ ሰውራ ኢራን ነበር ጀነራል ቃስም ሱለይማኒ ሓያሎ ሰመዚ ኢራን ኣብ ልዕሊ ላዕለዎት ሰመዚ ኣሜሪካን ኣዘዝቲ ናይቲ ኣብ ማእከላይ ምብራቕ ተዋፊሩ ዝርከብ ሰራዊት ናይቲ ሃገርን ሕነ ከም ዝፈድዩ ምግላጾም እዩ ዝቀላሕ ዘሎ ብዘይካዚ ፔንታጎን ኢራን ኣብ ልዕሊ ዕላማታትን ረብሓታትን ኣሜሪካ ኣብ ማእከላይ ምብራቕ መጥቃዕቲ ንምፍጻም ወጢና ምህላዋ ዘነጽር ሓበሬታ ከም ዘሎ እዩ ዝገልጽ ዘሎ በዚ ድማ ምትፍናን ክልቲአን ሃገራት ተኣፋፊ ኣንፈት ሒዙ ይጓዓዝ ከም ዘሎ ምስቲ ጉዳይ ቅርበት ዘለዎም ተንተንቲ ይገልጹ ኣለዉ ትማሊ 3 ጥሪ ኣብ ከተማ ጣህራንን ባግዳድን ሕነ ናይቲ ብኣሜሪካ ዝተቐንጸለ ኣዛዚ ሓለዋ ሰውራ ኢራን ዝነበረ ጀነራል ቃስም ሱለይማኒ ክፍደ ዝጽውዕ ሰላማዊ ሰልፍታት ከም እተኻየደ ይዝከር ኣብ ሊባኖስ ትማሊ 3 ጥሪ ኣብ መኽዘን ጋዝ ብዘጋጠመ ሓደጋ ነቲ ግንባርዕን ሰብኣውን ንዋታውን ክሳራታት ወሪዱ በቲ ናይ ምስ ሶርያ ኣብ ዘዳውብ ከባቢታት ኣብ እትርከብ ዞባ ሄርመል ዘጋጠመ ባርዕ ብውሕዱ 10 ሰባት ከም ዝቆሰሉ ሰመዚ ሊባኖስ ሓቢሮም ብዘይካዚ በቲ ነትጉን ዘስዓቦ ባርዕን ከቢድ ንዋታዊ ክሳራ ከም ዝወረደ እቶም ሰብ ስልጣን ወሲኾም ገሊፆም ብሰንኪቲ ሓደጋ ዛጊ ዘይተፈልጠን ንምንጻሩ መርመራ ይካየድን ከም ዘሎ ተፈሊጡ ኣሎ ኣብ ወርሒ ነሓሰ 2020 ኣብ ወደባዊት ከተማ ቤይሩት ኣብ መኽዘም ኣሞኒየም ናይትሬት ዝተባህለ ናይ ምብራዕ ባህሪ ዘለዎ ባእታ ብዘጋጠመ ሓደጋ ነትጉ ከቢድ ሰብኣውን ንዋታውን ክሳራታት ከም ዝወረደ ይዝከር ኣብ መወዳእታ ኣብ ብሪጣንያ ኣብ ቤት ማእሰርቲ ዝርከብ መስራቲ መርበብ ሓበሬታ ዊክሊክስ ኣውስትራልያዊ ጁልያን ኣሳንጅ ብመንግስቲ ኣሜሪካ ብዝቐረበሉ ክሲ ገበን ስለላው ንጥፈታት ናብ ኣሜሪካ ክመሓላለፍ ንዝቐረበ ሕቶ ቤት ፍርዲ ብሪጣንያ ሎሚ ኣብ ዝሃቦ ውሳነ ነፂግዎ ኣሎ ቤት ጽሕፈት ብሪጣንያ ንሕቶ መንግስቲ ኣሜሪካ ዝነፀገሉ ቀንዲ ምክንያት ወዲ 49 ዓመት ጁልያን ኣሳንጅ ናይ ኣእምሮ ፀገም ኣማዕቢሉ ስለ ዘሎ ነፍሰ ቅትለት ክፍጽም ዘለዎ ተኽእሎ ልዑል ምዃኑ ብምሕባር እዩ ቤት ፍርዲ ብሪጣንያ ኣሳንጅ ብዝቐረበሉ ክሲ ናብ ኣሜሪካ ምስ ዝሰጋገር ኣብ ትሕቲ ጽኑዕ ሓለዋ ንበይኑ ክሕየር ምዃኑ እዚ ድማ ምስቲ ድሩ ኣማዕቢሎ ዘሎ ኣእምሮዊ ነውፂ ተደሚሩ ሂወቱ ናይ ምጥፋእ ስጉምቲ ክወስድ ክደፋፍኦ ምዃኑ እዩ ኣፍሊጡ ጁልያን ኣሳንጅ ዝመስረቶ መርበብ ሓበሬታ ዊክሊክስ ሚልዮናት ሚስጥራዊ ሰነዳት ኣሜሪካ እትርከበን ሓያሎ ሃገራት ከም ዘቃልዐ ይዝከር ብሰንኪ ድማ ኣሜሪካ ምስ ቀንዲ መሻርክታት ዝርከበን ሃገራት ኤውሮጳን ማእከላይ ምብራቕን ከይተረፈ ከም እተቃሓረት ዝሓበሩ ጽብጻባት በዚ ዝተቆጥዑ መንግስቲ ኣሜሪካ ንጁልያን ኣሳንጅ ኣብ ትሕቲ ቀይዲ ንምእታው ንልዕሊ 10 ዓመታት ዝቐጸለ ጻዕሪ ከም ዘካየደ ይፍለጥ ጁልያን ኣሳንጅ ቅድሚ ናብ ቤት ማእሰርቲ ምስጋሩ ኣብ ኤምባሲ ኤኳዶር ኣብ ብሪጣንያ ን8 ዓመታት ከም እተዓቑበ ኣይርስዓን ዝኸበርኩም ተዓዘብቲ ዜና ኣብዚ ፍጸም ብሩክ ምሸት